اوكي لومي بفلي زبالة حساب مسيكم عليه بحبار دلدل حبرتسب مهناس building strong communities together أبزبل مالتي حجي كابت مجمريا كابت زفل علينا هنجمرينا مالتي زوما بدياسبورا بنبر زلنا مجم كنت بانديرا كم زلوان فلتينا ግን purposely دكنا وكأن نفسنا أين فلي ምክንያቱም ዓለም ንኤርትራ ዝፈልጥ ኣስበሓንቲ ነገር እዩ ሕጂ ኤርትራ ፍላግ ተይልካሲ እታ ሰማያዊት ኣይትመፅእን እያ እታ ቀያሕ እያ ትመፅእ ስለዚ ዋይ ቱ ዛት ኤክስተንት ምኻድ ኣድለየ ኣነ ሕጂ ንኣብነት ከም ሰብ እታ ሰማያዊት ሲ ናይ ፌደሬሽን ባንዴራ እያ ስለዚ ስና ፌደሬሽን ዘምልስ ነገር የብልና ኢንፋክት እቲ ናትና ዘገርመኒ ማለት እዩ ናይ ፌደሬሽን ባንዴራ ሒዝናስ ኣብ ኣዲስ ኣበባ ኮፍ ኢልና ኣለና ዋይ እዚ ዳ ብክልተ ኢዶም ይቅበሉካ ደስ እንዳበሎም ብሬድ ካርፔት ምክንያቱም እቲ ዕላማ እሱ እዩ ምምላስ ንኤርትራ እዩ ስለዚ ሲ እቲ ንገብሮ ሓንሳብ ክንፈልጦ የድልየና እዩ እቲ ኣብቲ ሓደ ዝገብረና ንዕኡ ኮምፕሊትሊ ባዕልና ከም ሕብረተሰብ ነፍርስ ተኮይና ፀላእ ዳ እሞ ይሕጎስ እምበር ስለዚ ኣነ ከም ሰብ ንደቅና ኮንፊውዝ ኣይንግበሮም I'm sure ደቅና ቻለንጅ ይገብሩና ከም ዘለዎ ስፔሻሊ ኣብ ኮሚኒቲ ነጥፍ ተኮይና ታያታ ሰማያዊ ታያታ ቀያሕ ክበሃል ስለዚ ኣብዚኣ ኣይ ቲንክ ነቅሕ ይግባአና ኢለ እየ ዝሓስብ ኣነ ብወገነይ ንደቀይ እታ ባንዴራ ቀያሕ እያ ተወዲኡ እቲኣ ናይ ፌደሬሽን ከም ዝንብረት ናብቲ ሓቂ ምምፃእ ከድልየና እዩ ማለት እዩ ባይ ዘ ወይ ኣልጌና ካልቸር ኤንድ ትራዲሽን ያ ትብል ሓንቲ ዩቲብ ቻናል ተጀሚራ ኣላ ብሊንጎ ብጣዕሚ ዘድነቃ ቻናል እያ እዚ ሲ ከም ኤርትራዊ ታሪክና እዩ ኒዮነጆ ዘብል ነገር የብልና ኢንፋክት ሶሻል ሚድያ ብዙሕ ክጠቅስ ኣይደሊን ግን ናይ ሊንጎ ግን ብጣዕሚ ዝገረመኒ እቲ ሕማቁን ፅቡቁን የውፅኦ እዩ ዘሎ እሱ እዩ ከዓ ዘድልየና ማለት እዩ እዚ ሃናፂ ቪድዮ ዝብሎ ሓደ ዝረኣኽዋ እዚኣ እያ ሃናፂ እቲ ፅቡቅ ሕማቁን ፅቡቁን ኩላ ትወፅእ ኣላ እዚ ከዓ ዘድልየና ንሕና ነቶም ዝዓበና ኦፍኮርስ እዚ ዝታት እዩ ዝሐጉሰና ደቅና ኸ በቃ ካብ መጀመርያ ፍልሊ ከም ዘለና ምስቲ ጎረቤትና ዘሎ ኤርትራዊ ንነግሮም ኣለና ፅሊ ኢና ንምህሮም ዘለና ኣብዚ ዊዝደም ክህሉ የድሊ እዚ ፖለቲካል ዲፈረንስ እዚ ናይ ፖለቲካ ፍልሊ እኮ ኢትስ ኮመን ኣብ ኣሜሪካ ሕጂ ንኣብነት ዲሞክራትስ ኣለዎ ሪፐብሊካን ኣለዎ ሕጂ ንኣብነት ነዞም ኣብ ቀይሕ ንኣምን ምናልባት ሪፐብሊካን በሉና ነታ ሰማያዊ ግን ገለ ወስኩላ እዩ ዝብል ኣነስ ኣብኣ ከላ ብጥሪኣ ናይ ፌደሬሽን ባንዴራ ምፂኻሲ እንታይ እቲ መልእኽቲ ስለዚ ገለ ወስኩላ ኣርማ ምክንያቱም ኢፒኤልኤፍ ከማን ኣርማናቱ ነይርዎምሽ ኣትሊስት ከምኡ ክስታይ ኣለዎ ተኾነ ኣብቲ ሓንቲ ባንዴራ ፃዊትኩም ትፍልሊና ዊኣር ዲሞክራትስ ኣብ ውሽጢ ዲሞክራትስ ኣለው ዶ ንዕኦም ክስታይ እንዳበልካ ምስኦም ምስራሕ ትዝበለፀ እዩ እዚ ናይ ምዕቡል ሕብረተሰብ ስራሕ እዩ ናትና ግን ኣብ ሓንቲ ኣዳራሽ ከማን ኮፍ ኢልና ክንላዘብ ዘይንኽእል ብዛዕባ ጉዳይና ባይዘወይ እንታይ እዩ ትርጉሙ እንታይ እዩ እቲ ኣድቫንቴጅ ለሰይ እቶም ንኣብነት ሪፐብሊካንስ ንመይኖም ተኣኪቦም ሲ ተዛሪቦም ገለ ተወፁ እንታይ እዩ ትርጉም የብሉን ዲሞክራትስ ክኣቱ ከለኹ they challenge them ሪኢኻ ኣለኻ ከምኡ ዓይነት ሃዋህው እዩ ክፍጠር ዘለዎ ከም ሕብረተሰብ ክንዓቢ ተኮይና ግን ንደቅና ኮንፊውዝ ክንገብር የብልናን ልዕሊ ኩሉ እቲ ኣይደንቲቲ ናትና ኢትስ ዩኒክ ዳትስ ዋይ እዛ ኣልጌና ትብል ዩቲብ ቻነል ኣገዳሲት ከም ዝኾነት ዝዛረብ ዘለኹ ናይ ብሓቂ ናይ 30 ደቂቕ ቪድዮ እያ ተኸታተልዋ ብጣዕሚ ብዙሕ ነገር ክትመሃሩ እያ ብሊንጎ ትዳሎ ዘላ እያ ኣብኣ ዝቐጡ ሓንቲ ኣብነት ክህበኩም እዩ ቅድሚ ናብቲ ካልእ ፔጅ ምኻደይ
ሳኻ እንታይ ሓደ ሰብ ፈልጥ የጸሊም ናይ አይደንቲቲ ክሪሲስ ክሳብ ክንደይ ሕማቅ ከም ዝኾነ ክነግረኩም የደልየ ሰልፍ ኮንፊደንስ ዝበሃል ካብ ደቅና ከይነጥፍእ ኣትሊስት እዚ ኣብቲ ሓንቲ ንሓግዞ ንሕና ሱር መሰረትና ኣብዚ እዩ ኤርትራ ኣብ ኤርትራ እየ ተወሊደ ኣትሊስት ነዚስ ክንነግሮ ክንክእል ኣለና ኦኬ እዚ ሰብ እዚ ኦባማ ናብ ስልጣን ምስ መፀ ብላክ ኣፍሪካን ኣሜሪካን ዓብይ ሰብ እዩ ፍሉጥ ሰብ እዩ ኣብ ኬንያ እዩ መሰረተይ ይብል ነይሩ ድሕሪ ክንደይ ከዓ ሕጂ ናብ ናይጀርያ ከይዱ ማለት እዩ ቁሩብ ከንፈሩ ግጅፍ ስለ ዝበለ ይመስለኒ ኣይዶኖ ናብ ናይጀርያ ከይዱ ካብ ናይጀርያ ሕጂ ኣብ ምንታይ ዓሊብሎ ኣብ ጋና ሎክ ኦፍኮርስ ናብ ኢስት ኣፍሪካ ክመፅእ ኣይክእልኒ ምክንያቱም ብዙሕ ኣይመስልኒ ንዓና ብዝኾነ እዚ ኣይደንቲቲ ክሪሲስ ክሳብ ክንደይ ኮለል ከም ዘብለካ እዩ ዘርእየካ ስለዚ ንደቅና ንሓግዝ ኣትሊስት ብሓንቲ ንገብሮም ማለት ብብዙሕ ነገር ይበልፁና እዮም ባይዘወይ ኣብዚኣ ግን ንሓግዞም ኮንፊዝ ኣይንግበሮም እቲ ካልእ ኣብዚኣ ክዛረብ ደልይ ዘለኹ ኖርማሊ ሲ ከምቲ ዝበልክዎ ተቃውሞ እዚ ኮንስትራክቲቭ ክሪቲሲዝም ኣብኡ ዝኣምን ተቃውሞ ፅቡቅ እንድዩ ከምዞም ሪፐብሊካን ን ዲሞክራት ንብሎም ዘለና ግን ናይ ኤርትራ እንታይ ኮይኑ ሃገር ክትጥቀምቲ ኮይና ብተቃውሞ ክልተ ነገር እዩ ዘሎ ሎክ ን ኪ ዝበሃል ኣሎ ትፀገም ግን ሌትሰይ ነታ ቀያሕ ሎክ ተበልናያ ነታ ሰማያዊት ኪ ተበልናያ ንኣብነት እስኪ ግን ክንደይ ኪ እዮም ዘለዉ 4 ዝኾኑ ተቃውሞ ኣለዉ ይፈርስ ይመፅእ ሓደ መፅእ ሓደ ኸይድ እዚ ናይ ኤርትራ ነገር ኣይሰርሕን እዩ ዘሎ ናይ ባሓቂ ከነድምዕ ተኮይና ካብቶም ንሕና ንነብረሎም ዘለና ሃገር ፀፅቡኡ ክንወስድ ክንክእል ኣለና ኩሉ ንስማዕ ኩሉ ንርኣይ ትዘድልየና ግን ንወስድ እዚኣ ኢና ዘይንገብር ዘለና ከም ሕብረተሰብ ኤርትራውያን ኢንፋክት ኣብ ኢትዮጵያን ኮሚኒቲ ከማን ካብታ ባንዴራ ናቶም ብዙሕ ኣየልብሱን እዮም ኣነ ከም ዝፈልጦ ማለት እዩ ስለዚ ሲ ብዙሕ ክንመሃሮ ዝግበኣና ነገር ኣሎ ከም ሕብረተሰብ ኦፍኮርስ ፎከስ ናተይ ዩዝ and new immigrants empowerment እንዲሁ both economically, socially and education wise ኣብኡ እንዲሁ ስታይ ግን it seems ከይፈተኻ ኢኻ ሓንሳብ ናብቲ ፖለቲካ ተኣቱ ብዝኾነ I think ሕጂ ዳርጋቲ መትከለይ ክሊር እንዳኾነ ኸይድ ኣሎ እንታይ ኣብ ሓንቲ ኤርትራ ክንኣምን ኣለና እቲ ዘይከሓድ መንነት ኤርትራ ከዓ ናይ ኩላትና ስለ ዝኾነ ምዕኡ ኢና ንደቅና ክንምህር ዘለና እምበር ጎረቤትክ ከምዚ እዩ ሰማያዊ እዩ እቲ ኔክስት ጎረቤትካ ቀይሕ ኢልካ ፅልኢ ክስተይ ኣይንበል ኦኬ እሳይ ክብል ደልየ ኦኬ ብሓባር ድልዱል ማሕበረተሰብ ምህናፅ ወይካ ቢልዲንግ ስትሮንግ ኮሚኒቲስ ቱጌዘር ፃዕሪ ከድልዮ እዩ ሎሚ ኣብ ክልተ ነገራት እንደ ክጅምር ክዛረብ እታ ዋና ክዛረበላ ደልየ ዘለኹ ግን ቢልድ አይደንቲቲ ፐርፐስ ን ሬዚሊየንስ ዊች ኢዝ መንነት ዕላማ ተፃዋርነት ምህናፅ again to focus ንደቅና ከዓ ንኒው ኢሚግራንት ነቶም ሓድሽ ዝመፁ ዘለዉ ከመይ ጌርና ንሕግዝ እዩ እታ ኣመራርሓን ተሳትፎ ሕብረተሰብን ምድንፋዕ እዚኣ ኣብ ኔክስት ቪድዮ ኤክስታይ ክብላ ሎሚ በዚኣ እየ ክጅምር በዛ ናይ መጀመርያ ዊች ኢዝ መንነት ዕላማ ተፃዋርነት ምህናፅ ኦኬ እዛ ናይ መጀመርያ ቶፒክ መንነትካ ክትሃንፅ ከለካ ምናልባት ኢሚድየት ካሽ ወይከዓ ኢሚድየት ሪዛልት ኣይትርኢ እንትኸውን ፃዕሪ ፍረ ከም ዘለዎ ግን ክንነግር ክንክእል ኣለና ንኩሎም ማለት ንደቅና ድዩ ዋላ ነዞም ኒው ካመርስ ፃዕሪ ፍረ ኣለዎ ሃርድ ወርክ ፔይስ ኦፍ ሓደ ኣብነት ክነግረኩም ኣብ ቀረባ ግዜ ካብ ኤርትራ ዝመፅ ሓደ ሰብ ኣፕሮች ገይርኒ እና ስራሕ ይደልዩ
ቮለንቲር ክገብር ከም ዘሎ ምክንያቱም ኣነ ዓቕሙ ይፈለጥኒ ሬዚሜ ከማን ኣይነበሮም ስለዚ እንታይ የደለየ ኣነ ቮለንቲር ትገብር ዳሕራይ ውል ሲ ዋት ዊ ካን ዱ ኢንፋክት መጀመርያ ኣነ ዝመኸርክዎ እንታይ እዩ ወርልድ ኤጁኬሽን ሰርቪስ እቲ ትምህርቲ ናትካ ኢቫሉዌት ይገብሮ እዩ ንዑ ክገብር ከማን የብሉን ሰርቲፊኬት ምስኡ የለን ኢንፋክት ኣይ ቲንክ ፎርማል ኤጁኬሽን ዝረኸበ ከማን ኣይመስለንን እዩ ተዘይተጋግየ ስለዚ እንታይ ለዮ ናብ ኔት ዝበሃል ኣሎ ኖርዘርን ኣልበርታ ኢንስቲትዩት ኦፍ ቴክኖሎጂ ከም ዝተግባረ ንብሎ ናትና ማለት እዩ ናብ ኣኺድ ናይ 6 ወርሒ ትምህርቲ ኣብዚ ትነጥፈሉ ዘለካ እታ ፕሮፌሽን ንግዚኡ ዓፅኢ ክስታይ ክዛረባ ይደለኹም ኣብኣ ንጠፍ ኣብ ውሽጢ 6 ወርሒ ደን እቲ ሲስተም ክትመሃሮ ኢኻ ሰራርሓ ክትፈልጦ ኢኻ ልዕሊ ኩሉ ግን ቦዝ ሶፍት ኤንድ ሃርድ ስኪል ክትረክብ ኢኻ ክትመሃር ኢኻ then immediately volunteer ጀምር ቮለንቲር ማለት ፔይድ ቮለንቲር ኣለ ባይደ ኣብ ንሕና ሕጂ ልዕሊ 20 ገለን ተማሃሮ ኢንተርንሺፕ ብኡ መገዲ ብዙሕን እያ ነሰልጥን ኢንፋክት ዲስ ፔይድ ኢንተርንሺፕ ናይ 4 ወርሒ ኢንተርንሺፕ ኢኻ ኦኬ 4 ወርሒ ኣታ ኢንፋክት ኣብ ካናዳ ብሕልፊ ኣብ ኢንጂነሪንግ ሰከንድ ይር ምስ በፃሕካ ኦኬ ኢንተርንሺፕ ናይ ግድን ከድልየካ እዩ ምክንያቱም እቲ ቲዮሪ ትመሃሮ ፕራክቲካሊ ኣብ ደገ ክትሪኦ ደሊካ ኣብ ካምፓኒታት ላይክ ስሞል ካምፓኒስ ቢግ ካምፓኒስ ዳዝማራ ፈንድ ዝመፅእ ካብ መንግስቲ እዩ ስለዚ ምክንያት ኣለዎ ማለት እዚ ኢንተርንሺፕ ዝተፈጥረሉ ምክንያት ኣለዎ ኣብ ኤርትራ እውን ንሕና ኣስመራ ዩኒቨርሲቲ ከለና ንዓመት ዝኸውን ክንምህር ወፂና ነርና ምናልባት ፋሲሊቲ ብዙሕ ኢንዱስትሪታት ስለዘይነበረ ክኸውን ይኽእል እዩ ግን ኣብኡ ሕጂ ናይ መምህርና ስኪል ናትካ ዴቨሎፕ ትገብር እዚ ከም ናይ 12 months ኢንተርንሺፕ ጌርና ተወሰድናዮ ማለት ስለዚ ኢንተርንሺፕ ኣገዳሲ እዩ ነዞም ሓደሽቲ ትመፁ ሓንቲ ዝብለኩም እንታይ ኢንተርንሺፕ ተዘይረኽብኩም ምክንያቱም ኢንተርንሺፕ ንምርካብ ኢንፋክት ሓደ ኖት ፎር ፕሮፊት ኦርጋናይዜሽንስ ኣለዎ ኣብዚ ዓዲ ዋላ ኒው ካመርስ as long as ፈርስት ዲግሪ ተሊካ ቬንቸር ፎር ካናዳ ዝበሃል ኣሎ ዕድል ይወሃበካ እዩ ናይ 4 ወርሒ ኢንተርንሺፕ በዚ እቲ ስኪል ኬኔዲያን ስኪል ዝበሃል ኣብ ካናዳ ዘለና ማለት እዩ እሱ ዘይብልካ ተኮይኑ then they have no excuse not to hire you right so እሳ 4 ወርሒ ተፀሚምካ ክስታይ ተልካያ then እቲ ፕሮፌሽናል ክስታይካ ትኸፍት ኣለካ ማለት እዩ ኦኬ ሶ ብቃል ኣምላኽ ክጅመር መንነት ዕላማ ተፃዋርነት ምህናፅ ኣብዚኣ ሆፍሊ ከኣትዋ ደሊ እታ መክብብ 4-9 ብፃዕሮም ፅቡቅ ፃማ ስለ ዘለዎም እንተወደቑ እቲ ሓደ ንብፃዩ የተምፅኦ እሞ ካብ ሓደስ 2 ምዃን ይሓይሽ እቲ በይኑ ዘሎ ግን እንተወደቐ ዘተንስኦ የብሉን እዩ እሞ ወይሉ እዚኣ ሕጂ ነዘን 2 ባንዴራ ዝተዛረብኩለን ፐርፌክት ፊት ማለት እዩ ኣብዚ ተፈላለየ ኣይኮነን ዝብል ዘሎ ምምልላእ ዝበሃል ኮንሰፕት ኣሎ ብላይንድ ሰፖርት ፅቡቅ ኣይኮነን ንሓንቲ ሃገር ክትዓቢ ተኮይና ሓደ ዝቃወም ከድሊ እዩ ግን ንክብርታት ኤርትራ እንዳደረበካ ኣይኮነን ኣብዚኣ ሕጂ ክትስራሓላ ዘለዋ ማለት እዩ ስለዚ እቲ ምምልላእ ዝበሃል ከምዛ ሎኬን ኪ ዝበልናያ ኮይና ፀገም ዘሎ ሕጂ ኣየና እዩ ሎክ ኣየና እዩ ኪ ናይ ኤርትራውያን ፖለቲካ ውድባት ክትፈልጥ ብጣዕሚ የፀግም እዩ ድሓን ነቲ ቀይሕ ኪ ተበልካዮ እቲ ሎክ 4 ኮይኖምና ስለዚ 4 መፍቱሕ ንሓንቲ ኪሲ 4 መፍቱሕ ዝኸፍታ ተኮይኑ ኖ ሴኪሪቲ ኣጣ ሰራቂ ስኢሉ ክኣተወካ ክእል እዩ ተረዲእካ ኣሎ ምክንያቱም 4 መፍቱሕ እዩ ዘለካ እዚ ኣይጠቅምኒ ግን ኣብዚኣ ናብ ካልእ ከይትወስድዋ እንታይ ኣትበል ምምልላእ ተምፅያ ተሓደ ክወድእ ከሎ ተሓደ ትስእ ወይ ተሓደ ክትሰዓር ከሎ ተሓደ ስዕር ንበሎ ድሓን ቋንቋ ፖለቲካ ኦኬ ተኻላይቲ ዳዊት 131 ብ33 ቁፅሪ 1 እንሆ ኣሕዋት ብሓደ ሓቢሮም ክነብሩስ
ክንደይ ሰናይን ክንደይ ጥዑምን እዩ ርኢኻ እዚ ሕጂ ኣሕዋት ፍልሊ ናይ ግድን ክህሉ እዩ ግን ብሓንሳብ ክንነብር ናይ ግድን እዩ ከም ሃገር ክንቅፅል ተኮይንና እዚ ዲያስፖራ ኮሚኒቲ ሕጂ ናይ ብሓቂ ብሓንሳብ ሓቢርና ንነብር ዶ ኣይ ዶንት ቲንክ ሶ ተፈተና ኸማን ንኽእሎ ይመስለንን ኣብኡ ደረጃ ይበፃሕና ዘለና ግን ኣብኡ ደረጃ ይንበፅሕ ኢና ማለት ኣይኮነን ፃዕሪ ከድልዩ ማለት እዩ ኮመን ሰንስ ንካልእ ሕብረተሰብ ዲስ ኢዝ ቨሪ ኮመን ክስቶ ኣተሓሳስቡ ዝተፈልየ እዩ ኦኬ ግን ከዛረቦ ክእል እየ ዝብል ኣቲቲዩድ ከነዕቢ ክንክእል ኣለና እታ ሳለሰይቲ ገላትያ 6:2 እንታይ እያ ትብል እምበኣር ከጾር ሓድሕድኩም ጽሩ ከምኡውን ሕጊ ክርስቶስ ፈጽሙ ኢሉ መቸም ጀነራላይዝ ጌርካ ይትበሉን እምበር ኤርትራውያን ጾር ኣብ ምስካም ኣይንፍለጥን ኢና ነግድደሉ ኣክቹዋሊ ነግድደሉ ነቲ ጾር ዘለዎ ሲ ኣብ ልዕሊ ጾሩ ሲ ጾር ንምስኸሉ እዚኣ ሕጂ ብዙሕ ክካትዓቢ ዝኽእል ሰብ የለን ብሕልፊ ምሳኻ ዘይመስል ተኮይኑ ማለት ምሳኻ ዘይመስል ተኮይኑ ጾር ናይቲ ሰብ ተክብደሉ በቃ ብፀርፊ ድዩ ብገለ ድዩ ትሑት ዓቕሚ እዩ ዘርኢ እዚ ባይዘወይ እዚ ብጣዕሚ ትገርመኒ ኣብ ሶሻል ሚድያ ኣነ ትገርመኒ ማለት እዩ ክስቶ እንዳበልካስ ናቱ ተሓሳስባ ኣለዎ ዶንት ኢንፍሉዌንስ ሂም በዚ ብፀረባ ብዘረባ ብፀርፊ ንሓደ ሰብ ኢንፍሉዌንስ ክትገብር ብሓሳብ ምፃእ ብሓሳብ መፂኻ ክስቶ ከምዚ ኢሉ ኣነ ግን ከምዚያ እየ እዚኣ ናይ ለባማት ትበሃል እዚ ግን ንኣብነት ኣብ ቀረባ ግዜ ዝሰማዕኽዋሲ ሓደ ብተቃውሞ ነይሩ ዳሕራይ ካብ ሰማያዊ ናብታ ቀያሕ ንበላ ኢንፋክት ኣብ ሰማያዊ ሒዙ ከማ ርአየ ይፈልጥ ናይ ሓቂ ዘረባ እዚ ሰብ እዚ ግን ኣታክ ገይሮሞ በቃ እዚ ሕጂ ስቱፒዲቲ እየ ዝብሎ ኣነ ሓቂ ዘረባ ምክንያቱም ብክስታይ ክትመፅእ ክትክእል ኣለካ ምክንያት ክህልዎ ክእል እዩ ባይዘወይ ምክንያቱም ኣብ ዘይስጉም ነገር ባይዘወይ ኣብ ሓደ እንታይ እዩ ዝብል ብትግርኛ ድያ ብሓፂሩ ሲ እምኒ ሓንሳብ ተዓንቂ ፍቃሲ ኢትስ ፋይን ኣብታ ካልኣይቲ ክትእለ ኣለካ ገለመለ ካልኣይ ተዓንቂፍካ ንስኻ ነፅኻ እምኒኻ ዝብል ዘረባ ኣሎ ስለዚ ሲ ንዓይ ሲ ኣብ ዘየሰጎመኒ ነገር ክፀናሕ ኣይደልን እየ ይርኢ ፕሮግሬሲቭ ዝኾነ ኢንቫይሮንመንት ተልዩቲ ቦታ then definitely I would want to be part of it ተዘይኮይኑ ግን ስኢልካ ኣብ ዘይጠቅም ነገራት እሞ ከዓ ዓቕሚ ዘይብሎም ሰባት ናይ ባሓቂ እዚኣ ከም ትርኢት ክትፍጠር ክትስታይ ክትብል ትኽእል እያ ዓቕሚ ምስ ዘይብሉ ሰብ ኣነ ሓንቲ መዓልቲ ክስታይ ክብል ኣይደሊኒ ልዕሊ ኩሉ ዓቕሚ ከም ዘለዎ ዝዛረብ ተኮይኑ ማለት እዩ ኦኬ ሶ ኮፍ ኢሉ ምምሃር እኮ ሓደ ዓብዪ ነገር እኮ እዩ which is good ማለት ሲ ማዕፆ ከፍት ኣሎ ንክዓቢ ማለት እዩ እዚ ግን ኣነ ፈልጥ ዝበሃል ነገር ብዙሕ ኢና ንርኢ ማለት እዩ ርእቶ ኩሉ ሰብ ክህልዎ ክእል እንድዩ ግን እታ ጥበብ ትረአያ ምንታያ እዚ ናተይ ርእቶ እዩ ናይ ካልኦት ርእቶ ከዓ ክሰምዕ ማለት እዩ ኣብ ታሕቲ ወሪትካ ግን ናብቲ ፐርሰናል ሂወት ናይቲ ሰብ እንዳኣተኻ ኣታክ ምግባር ግን እዚ ከም ሕብረተሰብ ክንፍንፍኖ ዝግባአና ነገር እዩ በዚኣ ጉዳይ እዛ ስላይድ እዚኣ ኦኬ ከምታ ዝበልኩኹም መንነት ዕላማ ተፃዋርነት ምህናፅ build identity purpose and resilience እዚኣ ስትራቴጂ ክህልዎ ኣለዎ ኣብ ከምታ ዝበልክዋ ሕጂ ንኣብነት እቲ ዕላማ ሕጂ ንኒው ካመርስ እና ንደቅና ከመይ ጌርና መንነቶም ክዕቅቡ ወይ ከዓ መንነቶም ክፈልጡ ዕላማ እቲ ፐርፐዝ ናቶም ኣብ ሂወትካ እንታይ ከም ዝኾነ ፌይለር ከጋጥሞም ካሎ ከዓ ንዑ ተፃዊሮም ስምዑ ሓሊፎም ከመይ ገይሮም ኣብ ዓወት ክበፁ ከም ዝኽእሉ ምሕባር እዩ ነዚ ሜንተርሺፕ ፕሮግራም ናይ ግድን ከድልየና እዩ መደባት ምክሪ ምሃብ ብዙሓት ምፉዓት ኤርትራውያን ከም ዘለዉ ፈልጥ እየ ንዕኦም ኣሕዋትና ስለ ዝኾይኑ ኣይንንዓቆም እቲ ዕድል ንሃቦም ግን እሶም ከንታይ ገይሮም ዝበሃል ነገር ግን ኣሎ እሱ ክምዘን ኣለዎ ሓደ ሲ እሱ ዘይሓለፈሉ
መፂኡ ክመክረካ that's a challenge right ኣብኣ ሕጂ ኣነም ቁሩብ ክስታይ ኣላትኒ ማለት እዩ እዚ ተዓቅቦ ድያ ትበሃል ከምኡ ኣላትኒ ግን ንኣብነት ሓደ ቀረባ ሓወይ ኣሎ ቱቶሪ ብሓፂሩስ ስኩል ቤት ትምህርቲ ኣለዎ እሱ ሕጂ ኦብቪየስሊ ንደቅናስ ክጠቅም ዝኽእል ክጎዳእ ኣይክእልኒ ሕጂ ነቲ ሰብ መጀመርያ ምዘኖ ፍለጦ ነቲ ሰብ ብካልኣይ ትምዘኖ ነቲ ዓቕሙ ኢኻ ትመዝኖ ሕጂ ሜንተርሽፕ እንደ ዝብል ዘለኹ ቮለንቲር ወይ ከዓ ናይ ቋንቋ ትምህርቲ እንደ ዝብል ዘለኹ ኣብኡ ኢኻ ትመዝኖ ነቲ ሰብ ብካልእ ኣይኮነን ኦኬ ሶ ንኣብነት ሃይ ስኩል ዝኣትዉ ደቅና ክህልው ይኽእሉ እዮም ንስድራ ንቦኦም መዲኦም ምናልባት ከይሰምዑ ክእሉ እዮም ግን ካልኦት መዛንኦም ኤርትራውያን ኦኬ ኣብ ዩኒቨርሲቲ ጆይን ዝገበሩ ተልዮ እሶም they can be their mentors ኢኻ ስለዚ ንዖም ክሰምዑ ክእሉ እዮም ምክንያቱም ኩሎም ኣብዚኦም ዓብዮም ንኣብነት ስለዚ ፅቡቅ ክረዳድኡ ክእሉ እዮም ማለት ንሕና ናቹራሊ ቁሩብ ሓይሊ ስለ ንውስኽ እሱም ኣይፈትውዎን ኾኑ ስለዚ እዚ ሜንተርሽፕ ፕሮግራም ናይ ግድን ክህሉ ኣለዎ ማለት እዩ ካልእ ስነ ጥበብን ፈጠራዊ መግለፅን እዚ ከዓ ኣርትስ ኤንድ ክሬቲቭ ኤክስፕሬሽንስ እዮም ዝብልዎ ወርክሾፕ ኣብኡ ክሳተፉ ንገብር ዲጂታል ስቶሪ ቴሊንግ ሕጂ ንኣብነት ዓብዪ ነገር እዩ ኑራል ፔይንቲንግ ሕጂ ደቀይ ኣብ ስእሊ ብሕልፈተ ሓደ ብጣዕሚ ንፉዓት ሕጂ ንዕኡ ኦልሬዲ ዓቕሚ ከም ዘለዎ ትርኢ ኣለኻ ናይ ግድን ባይ ዘ ወይ ደቅና ኢንጂነርስ ድዮም ዋላ ሜዲካል ዶክተር ክኾኑ የብሎም ኣምላኽ ንኩላትና ዓቕሚ ሂብና እዩ ነቲ ዓቕምና ግን ሉዝ ክንገብራ የብልና ክንጥቀመላ ክንክእል ኣለና ከመይ ገይሮም ግን ኣይደንቲፋይ ይገብሩ ነታ ፐርፐዝ እዩ ትሕቶ ብብዙሕ መገዲ ከምዚ ንብሎ ዘለና ሜንተርሺፕ ፕሮግራም ኣሎ ኤክስትራ ካሪኩላር ኣክቲቪቲ ኣሎ እዚ ኩሉ يحجزوم እዩ ማለት እዩ ኦኬ እስኪ ሓንሳብ እሞ ያ ኣብዚኣ ክውስኸላ ዝደሊ እንታይ ኣላ ቮለንቲር ኦፍኮርስ ገሊፀያ እንዴ ግን ብጣዕሚ ኣገዳሲ ከም ዝኾነ ደቅና ክፈልጡ ክእሉ ኣለዎ ቮለንቲር ክገብሩ ከለዉ ኣብ ብዙሕ ነገራት እዮም ዝሳተፉ ኦኬ ኣብ ብዙሕ ነገራት እዮም ዝሳተፉ እዚ ንምንታይ እዩ ዝሕግዞም እቲ ስትሬንግዝ ኤንድ ዊክነስ ናቶም ብቐሊሉ ኣይደንቲፋይ ክገብርዎ ክእሉ እዮም ኦኬ ምክንያት ኣለዎ ከዓ ናይ 4 ወርሒ ኢንተርንሽፕ ከምዚ ፊክስድ ተርም ወይ ከዓ ፒሪድ ምዃኑ ምክንያቱም ኣብ ውሽጢ 4 ወርሒ ኣብ ብዙሕ ነገር ክትሳተፍ ትኽእል ኢኻ ሞስት ኢምፖርታንትሊ ግን ሓንቲ እዚኣ ያ ሕጂ ዘኪረ እያ ንደቅና ኣብ ንኣሽቱ ካምፓኒታት ወይ ከዓ ኣብ ስታርታፕ ጆይን ክገብሩ ኢንካሬጅ ተገበርናዮም ፅቡቅ እዩ ኣው ቴል ዩ ዋይ ኣብ ዓበይቲ ካምፓኒታት ንኣብነት ኣነ ክሰርሕ ከለኹ ሓንቲ እታ ስራሐይ እንታይ እያ ነይራ just ከም principal investigator of the materials and corrosion project manager ገብር ነይረ I have few team members ተወዲያ ኣብ ፋይናንስ ዝፈልጦ ብዙሕ ኣይነበረን ኣካውንቲንግ ድዩ መዓት ስራሕ እዩ ዘለዎ ብሓደ ካምፓኒ ምሽ ንኣሽቱ ካምፓኒ ግን they can't afford to hire for example HR manager or accountant etc in fact ሕጂ ብዙሓት ካምፓኒታት including my own እንታይ ኢና ንገብር ዘለና ERP platforms ኣለዎ ንኣብነት ኡዱ ኢና ንጥቀም ዘለና ኡዱ it's like administrative assistant ንሰዓት 50 ቅርሺ ከፊልካ ወይ ከዓ 45 50 ከፊልካ ፓርት ታይም ዲ ፉል ታይም ገንዘብካ ካብተፈስስ ኡዱ ብሰዓ ማለት it's a platform right ኩሉ ናይ accounting ዲ finance ዲ everything ኣብኡ ለካ ማለት ዋላ እዚ CRM establish ክትገብር ትኽእል ኢኻ ኣብኡ ክትገብሮ ዘይትኽእል ነገር የለን ብሓፂሩ ስለዚ እንታይ ክብል ደልየ ንደቅና ኣብ ሓፂር ግዜ ብዙሕ ስኪል ተማሂሮም እቲ ንዕኦም ዝኸውን እቲ ስትሬንግዝ ናቶም ኣይደንቲፋይ ክገብሩ እቲ ዊክነስ ናቶም ከዓ እዚ ናተይ ኣይኮነን ክብሉ ንደልዮም ተኾይና ኣብ ስታርትኣፕ ወይ ከዓ ስሞል ካምፓኒስ ይእተው ናብ ብዙሕ ነገር ከዓ ይሳተፉ ኣብ ሓንቲ ጥራይ ዘይኮነ ኣብ ብዙሕ ነገር
يساتفوتن easily እቲ strength ናቶም identify ክገብሩ ክእሉ እዮም እቲ professional life ናቶም ከዓ ቀሊል ክኸውን ማለት እዩ እዚኣ ውሰድዋ ሓንቲ ቪድዮ ሲ መዓስዩ ሲ ኣብ ዩቲዩብ ረኺበ እዚኣ ኢሚግራንት እንዲ ኣይ ቲንክ ኣብ ራሽያ እያ መፅያ ተዘይተጋግየ መብዛሕትና እዚ ዝሓለፍናዮ ሓደስቲ ከለና ኣብዚ ኖርዝ ኣሜሪካ ዝሓለፍናዮ ሲ ክትዛረበሉ ሰምዐ ሕጅስ ይጠቅም ኢለ ኣምፅየ ኣለኹ እስከ እዚኣ ናይ መወዳእታ I can still smell that awful jet fuel and feel the rush of cold air as I stepped off the plane at JFK Airport. ያ ካብ ራሽያ ከም ዝመፀት እያ ትዛረብ ዘላ ስቲል እቲ ጨና ናይታ ዝመፃ ኩላ ፕሌን ይጨንወኒ ኣሎ ትብል ኣላ gripping my mom's hand. ያ ፍርሒ ከም ዝነበረ እያ ነደይ ኣብ ኢዳ ጨቢጠ ገለ መሊኣ ትብል ዘላ ሕጅስ ኩላትና በዛ ሓሊፍና ኢና ሓዱሽ ሲስተም እዩ ሕጅስ ላይክ ሓንሳብ ሲ ናትና ሲስተም ሒዝና ክንመፅእ ንደሊ ግን ሚስጥር ዘላ ብዚኣ እንታይ እያ እቲ ሲስተም ከመይ ይሰርሕ ምስቲ ኦልሬዲ ስታብሊሽድ ዝኾነ ሲስተም ሲ ክንጋጨው ኣይንኽእል ኢና እሳ ሕጂ እቲ ዓባይ ፀገም ዝነበረትና ክንመፅእ ከለና ማለት እዩ we want to be our own boss it doesn't work abrupt end to my childhood in Russia and the beginning of a new life in America. I had left everything and everyone I knew behind, my friends, family, all the comforts of my home. Our new apartment in the Bronx, New York, felt a million miles, if not years, away from the world I knew. I remember the first time I walked into my new 6th grade school at PS 81. I was wearing this pink and blue sweater my mom had knitted. From day one, I struggled to belong. My accent was different, my words tumbled out wrong, and that... Yeah, ሕጂ እዚ ናይ ማለት እዚ ብጣዕሚ ምሳና መሳሰል እንድዩ ሕጂ እቲ ኣክሰንት ናትና ስቲል ናተይ ኣክሰንት ሕጂ ስትሮንግ እዩ ምክንያቱም ተሰሪሐ እየ መፅአ ነው ሕጂስ ሓንሳብ ይገርመኒ ሓደ ኤርትራውያን ኣለዉ ኣክሰንቶም ሲ ካባና ይሕሽ ምክንያቱም ኩሉ ሲ ኣብዚኦም ዝረኽብዎ ዘለዎ which is ንኣብነት ኣብ 11 ዓመቶም ተመፅኦም ወላ 15 ዓመት ቅድሚ ሕጂ እንግሊሽ ዘይፈተኑ ተኮይኖም ኣብዚ ዝፍትኑ ተኮይኖም እቲ ኣክሰንት ናይዚኦም ኣዳፕት ዝገብሩ okay you see the difference ንሕና ግን ኣብኡ ኦልሬዲ ተሰሪሕና እንግሊሽ ቁሩብ ተለማሚድና ስለ ዝመፃና ቁሩብ ቻሌንጅ ይኸውን ማለት እዩ ክስታይ ንኽብል could not understand the unspoken rules around me. I'll also never forget the one day I got the nerve to speak up in class. I raised my hand, and when the teacher called at me, I stood up, just like we did. You see, ክሳብ ቀረባ ጊዜ ሕጂ ኣነ ዝሳገብራየ ኣብ ኣኼባ ኣብ ገለ ዳሕራይ ተመሊሰ ኮፍ ይብል ማለት እዩ ደው ይብል ሕጂ እዚ ባህሊ ናይዞም ራሽያ ምስናና መሳሰሊ ማለት እዩ ናይ ቻይናውያን ከምኡ ኣሎ Back home, the room fell silent. Then everybody laughed. Yeah, you see, ሕጂ እቲ ሕብረተሰብ ከዓ by the way I think ክርድኦም ማለት ካብ ካልእ ካልቸር ከም ዝመፅኻ ተፈሊጦም ሲ ኣሃ ከምኡ ማለት እዩ ዓዶም ኢሎም ሲ ከጋይሹኻ ድዩ ከጋይሹኻ ይግባእ ብዝኾነ ያ በዚህና ሓሊፍና ኩላትና I feel my face turning red and I froze, completely forgetting my answer. It was at that moment I realized just how quickly my world would change. As a 12-year-old girl desperate to connect, I practiced English. እዚኣ ብ12 ዓመት እያ መፅያ in fact she is good so 12 ዓመት I think she could that's why እቲ ኣክሰንት ሕጂ ፅቡቅ እዩ by the way ዳጋ ንእሽተይ ከላ ስለ ዝመፀት ማለት እዩ ምናልባት in front of a mirror, perfecting every word, every syllable. Hello, my name is Anya. No. Hello, my name is Anna. I looked to Kelly. You see, ከምዚ ክንገብር ኣለና ማለት ኮይ ንሕና ግን I think ከምዚ ኣነ ከምዚ ኣይገበርኩም ክሳብ ሽመይ መስትያት እንዳርኣኹ ገለ መለ ኖ ብዙሕ ከም ግን ክንገብር ኣለና ፃዕሪ ክንገብር ከም ዘለና እዩ ዝዘርእየኒ ኣነ ሕጂ ኣክሰንተይ ንምምሕያሽ ሓቂ ዘረባ ብዚኣ ከም ጌጋ ክትከውን ትኽእል እያ
ብዙሕ ዝፀዓርኩሉ እዋን የለን ምናልባት ኣባና ኣብቲ ስቴም ኣብ ሳይንስ ን ኢንጂነሪንግ ብዙሕ መብዛሕትኡ ዘረባና ቴክኒካል ሳይንቲፊክ ወርድ ገለ መለታት እዩ ስለዚ ብዙሕ ኣየገድሰናን ድዩ ኮይኑ ኤኒዌይ ያ Kapowski from Saved by the Bell for clues on how to be an American teen and relied on my yellow Sony Walkman to decipher song lyrics, writing down one word each at a time, translating them, with music becoming my language teacher. Looking back, it was these experiences that shaped me. You see, እሳ actually language ትምህርቲ ወሲዳ እያ ንሕና language ትምህርቲ ኣይወሰድና ኢንፋክት እዞም ኒው ካመርስ ሕጂ ክስታይ ሊንክ ዝበሃል ፕሮግራም ኣሎ ኣብዚ ኣብ ካናዳ ንዑ ወስዱ እዮም ምናልባት እሱ ሕጊ ዝኸውን እዩ ንሕና ግን ከምኡታት ትኽኢልና ኣብ ዩኒቨርሲቲ ኣቲና and that's it. Forging the mindset and the superpowers I carry today, like resilience, adaptability, resourcefulness. You see, resilience, adaptability, and resourcefulness. So resilience, you know, ክትድሃል ትኽእል ኢኻ ኣብ ቅድሚ ሚእቲ ሰባት ግን እዚ ወዲቕካ ኣብኡ ክትፀንሕ ኣይኮንካን ክትስኣለካ resilience ደው ዘብለካሲ ክህሉ የብሉን ብሓፂሩ adaptability ከዓ ነቲ ሲስተም ንምሳሌ ናትካ ሲስተም ሒዝካ መፂኻ ኣላ ብርግፅ ግን ኢቨንቹዋሊ ትነብረሉ ዘለካ ሲስተም ሓዱሽ ሲስተም ስለዝኾነ ንዕኡ ኣዳፕት ክትገብሮ ናይ ግድን እዩ ማለት እዩ They helped me through school, my first corporate job in Manhattan, and in building a business recognized on Inc. magazine's list. Yeah, by the way, ሓንቲ ዝተዓዘብኩ ኣብዚ ኖርዝ ኣሜሪካ ሲ ንዕኦም ክትመስል ትፅዕር ተኾንካ you will have easy life. The challenge ዘሎ እንታይ እዩ ናትካ ሲስተም ኣብቲ already established ዝኾነ ሲስተም ከተእቱ ክትፍትን ከለካ እዩ ስለዚ ንዕኦም ምምሳል እታ ዝበለፀት እያ easy life ቀልጢፍካ ፕሮፌሽናል ክትዕወትን ትኽእል ኢኻ of fastest growing companies for 3 consecutive years. And when I faced cancer, not once, but twice, these superpowers weren't simply useful. They were life-changing. And here's the truth. These aren't just my superpowers. They are the heartbeat of the immigrant. Yeah, by the way, ሕማም ብዙሕ ነገር እዩ ዝምህረና ኣብ ኣምላኽ ንክንውከል ይሕግዘና ንኣብነት ምክንያቱም ብዙሕ ሕማማት ኣለዉ ዘይፍወስ ኣይኮነን ኣምላኽ ጥራይ ዝፍውሰን ሕማማት ኣለዋ ሶ ኣብ ሂወትና ዝኾነ ነገር ክመፅእ ከሎ believe me ንፅቡቕና እዩ ግን it depends ንሕና ከመይ ንሪኦ ነቲ ጉዳይ ስለዚ እታ ሬዚሊየንስ ዝበሃል እታ ካብኣ ክወፅአ ትብል መንፈስ ኣብ ኩላትና ክትህልዋ ማለት እዚኣ ሕጂ ንኣብነት 2 ሻብ ናይ ካንሰር ሕማም ሒዝዋ ነየ ግን ኣበየላ ሕጂ ካብኡ ንዑ ሓሊፋ ንዑ ወፅያሲ ኣብ ፅቡቅ ደረጃ ከም ዘላ እያ ትዛረብ ዘላ ቴዴክስ ባይ ዘ ወይ ስኢሎም ኣይዕድሙኻን እዮም ኢንፋክት ኤርትራውያን ኣለዉ ክልተ ኣይ ዶንት ኖ መዓስ ከምፅኦም ኢንፋክት ቪድዮ ዳርጋ ወዲአ እዩ ብጣዕሚ ዝሕበነሎም ኤርትራውያን ኣለዉ እቲ ሓንቲ ኢንፋክት ብዘበነ ባይደን ዳይሬክተር ኦፍ ኣይ ቲንክ ሳይንስ ዝነበረት ማለት ብሴኔት ኣፕሩቭድ ዝኾነት እያ ፕሮፌሰር ኣስመረት ኣሰፋው በርሀ ትበሃል ኢንፋክት ኣስመራ ዩኒቨርሲቲ ዝነበረት እያ ብጣዕሚ ዝሕበነላ ኢንፋክት ብዓኣ ዘይሕበን ኤርትራዊ ኣሎ ኢለ ኣነ ይሓስብኒ ብጣዕሚ ዕውቲ ኢንፋክት ብርሑቕ እየ ዝፈልጣ ኣስመራ ዩኒቨርሲቲ ግን ኣብ ቀረባ ግዜ ኮንታክት ገይረያ ንቪድዮ ክጥቀመል ክደል ኣለኹ ኢለያ ኣፍቂዳትለይ ኣላ ሶ ሆፕፉሊ in the near future ብዛዕባኣ ክስታይ ክብል እየ ካልእ ከዓ ኣሎ ፕሮፌሰር ሃይለ ደባስ እዚኦም ሕጂ ዝዓበዩ ኣሴትስ እዮም ንኤርትራውያን ንዓና ብዝኾነ ድሓን ከይቋርፀኩም mindset woven into the fabric of people all around us, people like you and me, living, working, picking up their kids from preschool, cramming for their next exam, all while carrying with them the invisible weight of reinvention, of being uprooted and replanted on unfamiliar soil, often without knowing the language. Wow, I like this. ይሄ እንታይ ከም ዝበለ
ካብ ሓደ ቦታ ተነቂልካሲ ኣብ ሓደ ትትከል ኣለኻ እቲ ለሚድካዮ ዝነበርካ ሶይል ኣብ ዓድኻ ናይ ዓድኻ ኩሉ ነገር ማይካ ድዩ ምግብኻ ድዩ ኩሉ ሲ ብካልእ እዩ ዝትካእ ዘሎ ኣብዚ ሕጂ ቢግ ኣዳፕታብሊቲ እዩ ዘድልየ ኣብዚ ሕጂ ሲ እቲ ንሓልፎ መከራ ኣቃሊልና ኣይምርኣዮ ግን ከምታ ዝበልክዎ ሃርድ ወርክ ፔይስ ኦፍ ክንፅዕር ግን ኣለና ክንዕወት ከዓ ናይ ግድን እዩ ተስፋ ምቁራፅ ዝበሃል ኣብ ሂወትና ተዘየልዩ ኣብታ ክንበፅሓ ዝመደብናያ እየ ዝብል ዘለኹ ኦፍኮርስ ኣምላኽ እዩ ዝምድብ መጀመርያ ዓቕሚ ዘቐምጥ ኣምላኽ እዩ እሳ ተለሊኻያ ኢኻ ትዕወት ባይዘወይ ኦኬ ሶ ቀሊል ጉዕዞ ኣይኮነን which the culture without a roadmap to a new life and yet they press forward turning uncertainty into opportunity challenges into strength. I want you to reflect on your life today, your home, your family, your community, your work. Now imagine being uprooted from everything familiar and placed into entirely foreign land, needing to start over. How would you feel? ኩላትና by the way start over ካብ ዜሮ ኢኻ ትጅምር እዚኣ ሕጂ ኣሚንናላ ክንመፅእ ኣለና ንሕና ኹም ይመስለናን እዩ ነይሩ ንኣብነት ክንመፅእ ከለና ስታርት ኦቨር ኖ ወይ ግን ኢን ሪያሊቲ ካብ ገዛ ምክራይ ጀሚርካ ኩሉ ሲ ካብ ባዶ ኢኻ ትጅምር ዘለኻ ስለዚ ንዕኡ ኣሚንካ ተመፂኻ ደን ዳርጋ ብፍርቂ 50% ሲ ክትዕወት ሲ ቻንስ ኣሎ ማለት እዩ ኦኬ 50% ዓወት ይብሎ ኣነ እዚ Immigration is a shared human experience. In the US, for example, immigrants make up roughly 14% of the population, according to a 2023 US Census Bureau report. That's 47 million people who have traveled to this country, some with just a suitcase, many with just the clothes on their back. Yeah. And while superpowers may look different from... Yeah, start over. ማለት ኩሉ ነገርና ድሕሪት ገዲፍና ኢና ንመፅእ ብሓንቲ ሳንጣ ከም ንኣቱ ሓንሳ which is ኩሉ ነገር ምግዛእ ክትጅምር ኢኻ ማለት እዩ just start over እና ካብ ዜሮ ንጅምር ከም ዘለና እያ just ብኣብነት ትህብ ዘላ person to person. I find time and time again these three qualities appear universally: resilience, adaptability, resourcefulness. Perhaps as I talk about these traits, someone you know pops in your mind, someone who has left their life behind to start a new one. Let's take resilience. Now, imagine arriving in a country where you don't speak a language, you don't understand the culture. Every day feels like a test. There's no roadmap, no safety net, just the sheer will to keep going. When I first moved to the US, everything was new and overwhelming. I always felt frustrated, wondering if I'd ever truly belong. But then something incredible happened in that discomfort. Every struggle, every challenge. Yeah, by the way, ሓንቲ ብዚኣ ክዛረባ ዘለኹ belongingness ሕጂ ኣብ ኤርትራ ከም ኤርትራውያን ቤት ዝሓስብ ዘለኹ ኣብ ኤርትራ ከለና ሲ እዚ belongingness ዝበሃል it was not a challenge ኣብ ኖርዝ ኣሜሪካ ምስ መፃና ወይ ከዓ ናብ ስደት ምስ መፃና ኣብ ዲያስፖራ ግን ብዙሕ ግሩፕ ስለ ዘሎ where do I belong ዝብል ነገር ኣብ ኩሉ እዩ ዝመፅእ እቲ ዘሕዝን ማለት እዩ እቲ እቶም ፀዓዱ ዝገብርዎ ከይኣክልሲ ዋላቶም ደቂ ዓድኻ ዝበሃሉ ማለት እዩ የጓንዩኻ ዓይነት ነገር እቲ ዝኸፍአ ታሕቲ ዝወረደ ነገር ማለት እዩ ነዚ ሕጂ ኩላትና ክንቃለሶ ዝግባእ ነገር እዩ ኢንፋክት ኣብነት ዝሃብኩኹም ቅድም ሓደ ነይሩ መጀመርያ ኣብ ተቃውሞ ዝነበረ ዳሕራይ ግን ናብታ ድሓን ናብታ ቀያሕ ባንዲራ ንበላ ኢንፋክት ኣብ ቀደም ቀያሕ ባንዲራ እሱ ስታይ ዝብል ነይሩ ግን እንታይ ክስታይ ባይታ ከም ዝሰኣነ ኣነ ክግምት ዝኽእል ተወዲኡ ልዕሊ ኩሉ ከኣቲ ባይዘወይ ሓደ ነገር ክነግረኩም ሓደ ካባኻ ዘይሕሽ ከም ዝኽብለካ ከሎ ካብኡ ክትሃድም ኢኻ ትደሊ ምክንያቱም you don't belong there ተረዲእካ ኣሎ so
እዛ ዝበለቶሲ ማለት Every makes moment sense. of uncertainty built resilience. What once seemed insurmountable became fuel. Even learning a new language is daunting. እዚ ግን ሓይሊ እዩ ዝኾነካ ባይዘወይ ከምኡ እያ ትብል ዘላ ሓንሳብ ሪጀክሽን ገለሲ ከም እቲ ኔጌቲቭ ሳይድ ናቱ ጥራይ ዝረኣየና ግን ሓይሊ እዩ ኮይኑዋ ዘሎ እዚኣ that's why resilience ኣድላይ ከም ዝኾነ ተፃዋርነት ኦኬ እቲ ተፃዋርነት ግን ኣብ ውሽጢ ኮንካ ክኸውን ክእል እዩ ከሰጉመካ ከዓ ናብ ዝሓሸ ማለት እዩ ናብ ዝሓሸ ምክንያቱም you are trying to find your identity, right? So to identity بحاجة بتاع تزيرها you will continue, you will eventually discover it, right? Comfortable تكون له environment كترخو إيه خانة جدا. As it was, became a superpower. And did you know, bilingualism doesn't just open doors. It actually rewires our brains, making us better problem solvers and communicators. Then there's adaptability. A survival mechanism. When everything around you is uncertain, change is not an option. It is a constant. Just look at the world around us. The pandemic truly tested our adaptability as a society. Many people and businesses face great challenges, and many, including immigrant-owned businesses, found ways to survive, launching new ventures, shifting business models overnight. Yeah, you see, ሓደ ነገር ትፍትን ተዘይሰርሕ ኢልካ ሲ ክልተ ሰለስተ ሻፍ ፈቲንካ ተዘይሰርሕ ኢልካ ልብኻ ከዓ ተዘይዓጊቡ ክትቀያየር ከም ዘለካ እዩ ሽፍት ምግባር ከዓ it should be part of us ኣነ ሕጂ ንኣብነት ብዙሕ ሽፍት ዝገበርክዎ ነገራት ኣለዎ ኢቨንቹዋሊ ግን እቲ ዝዓግበሉ ነገር ረኽቦ ማለት It's the power of adaptability. As an entrepreneur, I see this daily. Your ability to adapt is the difference between success and failure. And speaking of entrepreneurship, it may come as no surprise that adaptability by the way ኣብዚ ሕጂ ካልኦት ብካልእ ዓይነት መልክዕ ክርዎ ክእሉ እዮም adapt ማለት ኣብ ሓደ ንኣብነት ኣብ ሓደ ኦርጋናይዜሽን ክስታይ ትብል then just adapt yourself ኣብ ዋላ peace of mind ይሃብካ ዋላ you are happy ገለ ከምኡ ማለት ኣይኮነን ኣብ ሓድሽ ነገር ክትኣቱ ከለካ you try your best to adapt ከምዘይሰርሕ ተፈሊጥካ ከምዘይሰርሕ ተፈሊጥ you have to change ስሳይ ኣትከውን ዘለዋ Immigrants are 80% more likely than US born citizens to start businesses and create jobs. Because for them, the American dream is not just a concept, it's a necessity. And finally, resourcefulness. Many people immigrate with not much more than determination. They create successful businesses from scratch. Take Sergey Brin, co-founder of Google, or Pierre Omidyar, who created eBay, both children of immigrants. For me, resourcefulness meant managing multiple side hustles while working full-time and searching for what truly inspired me. It helped me build my business from scratch, without a blueprint, without investors, with a vision and determination solely. And in 2023, resourcefulness got me through my second battle with cancer. When my emotional and physical capacity was at its lowest, I had to dig even deeper into a different kind of resourcefulness. The kind that keeps you going when there's no other option. Now, okay. Resourcefulness ኣብዚ ምናልባት እቲ ኮንሰፕት ክፈላለ ይኽእል እንድዩ እንታይ እትብል ዘላ ብዘለካ ምግዳል እዩ ንዓ resourcefulness ዘለካ ይብልካን ግን በታ ዘላትካ ነቲ ክትበፅሖ ትደሊ ዘለካ ዕላማ ደው ኣይትበል እዩ ብሓፂሩ ጠጠው ኣይትበል ሕማም ጠጠው ከብለካ የብሉን ዕላማ ተልኒካ ነታ ዘላትካ ሒዝካ ኢኻ ክስታይ ትብል ማለት እዩ I know that resilience, adaptability, resourcefulness are not exclusive to immigrants. No, they're qualities we can all cultivate. And as we recognize this in ourselves, let's also recognize this in others. And next time you meet someone whose journey looks different from yours, over coffee, on a Zoom call, or perhaps in a chance encounter, pause. Don't just see them where they are. Take a moment and ask them where they've been. And who knows? You might just see the world differently. Thank you.
يا سنتا أقبل زلا توم حجي تعودنا زبلو سبات بخندي مكرا كم زحالة كتفلت تقولوا لكم سلازي نعو تقبلكم توي أقبل زلا نعم محتاج كأخذ اللي مالتي أبزي زي منترشيب أدلاين نتوب زي مالتي توم بو زحالة منتر كتقبر تهونكا ناتو تموكروسي نتي السخات حالفو زلها مكرا كقال لك كم زخل آمين كأخذ أتو زلك منم تموكرو زي بلو ምንም ገይሩ ዘይፈልጥ ኮች ክገብረካ ወይ ከዓ ሜንተር ናትካ ክኸውን ተይልካ ቢግ ኮስችን ማርክ ራይት ብዝኾነ ናይ ሎሚ ቪድዮ ኣብዚኣ ደው ከብለ እና ሰብስክራይብ ላይክ ን ሼር ኣብ ምግባር ኣይትሕመቑ እዚ ኢንፎርሜሽን እዚ ብዝተኻለ መጠን ናብ ብዙሓት ክበፅሕ ማለት እዩ ፅኒንኩም ስለ ዝሰማዕኹምኒ የመስግን ብሩኽ መዓልቲ ብሩኽ ምሸት